ዕላል ምስ ንጉስ ዓርከይ تشدا سعودي تشغيل مبر إذن حمداوي عند متسيق قربة دين زغيب راجلوا نمني خا حمداوي أنت ولا مزلقا أنا ما أسكن وتيلن زي وعلن نفسن برقين حمدي لنسوينا أبتاشم مستدر بشا أب كنت تدر بشا ዛሽም መቦቆላዊ ምዃና ይትፈልጣ እንዲኻ ግጥማን ፈራን እምበር ከም ናይ ፊሊጶስ ሰራዊት ምዃንዳ ሓሊመን ኣይረኽቦን ዳ 13 ዳ ከማዕተን ድም ነይሮም ሰራዊት ከይኮነ ሃሊመንስ ሕጂ እምኒ ደርቢና ዶ ዋላ ዳሳፍሬስና ስዋ ኹዒና ኢለን ብርጌዲና ኽብላ بس كي حجون رينا أو مستقفلة جنزب ويانا نتوسي ونسكغن رينا كم إذا عدلي مثيلك سب حنسات التأثير أخي الويل كتغطى أو يشتأسران 4 ساعات بواحز كوت صيام بدحريد ما تسز مسرت لهم أكال كركب له كسلام انتي كسل لوزي نوريت عنيم قورش برا في السمام ده انتي نايكس ترعنا دلي هذا سجنهم كسعز التعاس يقاتل دخلهم شعوب قبل المستأمن أخا مقطع سنتلو سنلن صدي بكادراتن بوليتيكينياتاتن ما يكون زواباو ما بتبقى يجوز سنبلني ناي محربة وين ستايل هابتا بقاتات زلكا صلي دي هات جلس فتن زلقا منقص غاكوا مغنيات اللو تتصلهم نسغاقنا عينا الكايقا نتبقاتات كتناشو طبقات دامو من تجنزبي لم حلو نوم زشوت سوات كيم ولا انت قتلوا كيف تتبقلوا يتبقوا مبر فرلس بدايناتات يزواب ما تم طبقاتاتكو نتم دنياتات أمرهم كتوي من يتسيروا قلهم طبقاتاتكو كنا مليونات يمزغوا للأمام عجزي أدمسي بزربة ولا بقبو جيرهم نتفردي ينتقيروا كم يجير كتأمنهم من أبزي نايزم درويت أمانكوا من جنزب كي كفل الله ويعني انت ونت في شيء نيناي كم زمد سلكاكوا تفيني مغن كم لسلكاوني بلين نسخة ولا أنا زولنا يكون انكخون اتزغون كخونيو قنا نزي كم زي مثل فولي تريا قنا زي المعرفة ينسي فولي بيت فردي انك خفتاني روح كم زي ناي حقرنا عينت مالت كاري انتي داما نقرات بترفيت خجل كانت للغا حدف فولي بيت فردو انك كالتيف كابوسو تأتوما نابكا لكو داي كذاتو زي المعرفة وين زي سمعان دين كوين نمبر مستمع بزرلو انباستاتنا تلازيبت كالتيف الناس قد دايز مالي انيران
እጅብልካኹም ይኸዋፅዕን ይኸኢሉ ሾደ እንተቐጸለ ንብረታት ነዚ ከይስዕረረ እንተዘይኣሊንኦ እዞም ስድታት ከተማታትን ክዕልውንደን እዮም ከምዛ ትብላ ዘለኻስ ኣይትኸውንን እያ ኢለኻ እምበኣር ቃላት ዕሱባት ወያነ ተላሚድኪ እንታይ ኢለ ዴ ኣይትኸውንን እያ ትብል ደኣ ካብኣቶም ተለቂሕክያ ማለትኩ እዩ ናብ ወያነ እተሸጠ ቃላት ኣሎ ድዩ ካብኣቶም ዝመጽእ እምበር ኣብዚ ሳይበር ስምዖም እንዴ ኩላቶም ኣይትኸውንን እያ እዮም ደጋግሙ ኣበይ ከም ዘምጽዋ ትፈልጥ ዶ ወዳፊ ነቲ ደብረጽዮን ፍልይ ኣቢሉ እንታይ ኾንኩም ኢኹም ሰላም ዘይትገብሩ ምስ በሎ ኣይትኸውንን እያ ትብል መልሲ እኮ ይህብዎ ሕጂ እዚኣተን ከዓ ናይቲ ጐይተአን ናይቲ መራሒ ወያነ ዝነበረ እየን ደጋግማ ዘለዋ ዕሱባት ምዃኖም ኮዮም ባዕሎም ምልክት ዝህቡ ዘለዉ እንድሒ እዛ ዕላልሲ ዘይትኸውን እያ እዚኣ ኸ ናይ ጌታቸው ዶ ትብላ ትኸውን ኣንታ ኸሎ ተቃውሞ ምስ ወያነ ይኮና ነታ ሒዞ ሰብ ኣገባብ ክቃወመኮ መስል እዩ ግን ሃገርን ህዝብን እናጨረብካ እዚ ተቃውሞ ዘይኮነስ ክድዓት እዩ እስከ ብግቡእ ንመንግስቲ ተቃዊሞም ብነጻ ዝመላለሱ ዘለዉ ኣብዛ ሃገርና እንትለውጥ ቐሰለይ ኣብዛ ሃገርና ደኣ እሞ ግድን መዓዝ ኮንካ ክትቃወም ዘለካ ነቲ መንግስቲ ይምክትን ያንጽኒ ዘሎ መንግስቲስ ሞሳ እምበር በድዐ ይጻምኡን እዮም ናብ ዘርፊ ትኸደካላ ዘርፍታትና እኳ እሞ ካብ ሓቂ ተበጊሶም እዮም ዝድረፉ እምበር ዘየለኸ ውሕጡኻ ይኮነ ዝፅዕሩ እዝጊ ዘረበካ መንግስትና ግና ውልሓንቲ እኮ እዩ ድንብልት ዘይብሎ ከምኡ ኢለ ተገሪመ ነግሮም ኣለኹ ነዞም ካድራት ብፆትና እንታይ ደም ኢሎም ንመስለካ ምስ በዓል ሩስያ ዝዘራረብ መንግስቲስ ነዞም ሓንጨ መንጪ እንታይ ክርኢ ኣሎ ኣይብሉንን እንታይ ደኣ ሞይልካዮም እንታይ ኣብሎም ዳ ብዘይጠመድኩ ቑርናዕ ምስ መፅኒ ዳ ኣስቢሐ ዘይምሕሳበይ ይሕፊሩኒ ኣስቢሕካ ዘይምሕሳብካስ ሓቂኻ ክሕፍረካ እዩ ዘለዎ ኣያኻ ደኣ እሞ ከይሓፈረኳ እዩ ኮሙኒስታዊ ጐስጓስ ነቲ ሓላፊ ስልያ ኮሙኒስታዊት ሩስያ ዝነበረ ስሚዕዎ መባእታዊ ጐስጓስ ክህቦም ከሎን ንሳቶም ድማ ሰሓቖም ክዓግቶ ክፅዕሩ ከለውን ኣይረኣኸዮም እንዲኻ ከዛረብ እዮም ዕድል ሂቦም እምበር ምስኡ ተዘራሪቦ ማለት ኣይኮነን ተዘራሪቦም ፈረኻናታ ካላት ተዘራረቦም ድም ረድኤት ሂቦምና
ናይ ሽርክነት ረድኤት ድዩ ዝኸውን ዘሎ? ንሱ ኮይና ንብለካ ዘለና እዚ ከምዚ ዓይነት ሓገዝ ናይ ሽርክነት ምትሕግጋዝ እዩ ዝበሃል። ከምቲ ናይ ምዕራባውያን ትካቡ ይኮነን ኣይኮነን። ፍለልዩ ዳ እሞ ዘይተብርሃልና ንንቕሓት ክኾነና ድሓን ናላ ገጽካ ተነቓሕካ እውን ኣይጽልአን እዩ። ምዕራባውያን ሓገዝ ሂቦም እንታይ ከም ዝገብሩ ትፈልጥ? ይጉይቶ ትብልካ በዓል ሩስያን ቻይናን ኣሕዋትና ግና በቃ ኣብታ ምሕደራና ከይኣተው ምቕሉል ብዝኾነ ግባብ እዮም ሓገዞም ዘበርክቱ። ምኽንያቱ ብዘየገድስ ሰብ ስቒልኩም ኣይትእሰሩ ዶ ዋላ መሰል ገበነኛታት ይሓልዉ ስልጣንኩም ብስምርጫ ረኪብኩም ሃገር ሕንፍሽፍሽ ኣትውላ ምዕራባዊ መሰል ወዲ መሰል ኣተኣታቲኹም ባህልኹም ኣጥፍኡ ዋላ ገለ ኣይብሉን እዮም። ምስኣቶም ኩላ ተኸባቢርካ እያ ትግበር። እሞ ካብ ምዕራባውያን ንረኽቦ ዝነበርና ሓገዛት ኩሉ ክቋረፅ ማለት ድዩ? እንታይ ዶ ካብ ምዕራባውያን ተቐቢልና ኢና? ብዘካ እገዳታት እንታይ ገይሮምልና? ኣይትቕሓት ንጉሰ ካድር ተባሂልካስ እዚ ንልምዓት እናተባሃለ ዝወፅእ ገንዘብ ካበይ ከም ዝመጽእ ኣይትፈልጦን ማለት ድዩ? ዘይመጽቕ ተኽፈጥራ ኢለን እየን ዘባና ዝነበራ ሕጂ ግና ንሕና ኢና መሊስና ፀቕጥ ክንፈጥረለን። ምስ ሩስያ ኮይንና ከይንወግአን ሰጊዕን ክትሪኢኻ ዘይተኣደነ ሓገዝ ሒዘን ከቐርበና እየን። ወዲ ኣፌግና ንቐፅዩ እንታይ ዝቕበለን? ንሱ ደኣ ንርእሱ ዝኸውን እኹል ዝብላዕ ኣለዎ። ከም ገለ ሞሊቕዎ ንህዝቢ እንተሓለየ ይፍለጥን እዩ ኢለ ሚሊ መቸም ድኹም ሕልና ኢኻ ክብረትካ ሸጥካ ዝመጽእ ሓገዝ ይትረፈና። ግብአን ምዃኑ ፈሊጠን ተሓጊዘናና ጥራይ ክንቅበለን ኢና። ኣብ ውሽጣዊ ጉዳይና ከኣትዋ ዝፍትና ተኾይነን ግና ቀደም ብጽፍርና ሎሚ ድማ ብጽፍርና ናይ ጭቓዊት ዘረባ ገዲፍካ ግና ብዘይ ጽፍርናኸ እንታይ ኢና ንገብር? ማለት ብሓንጎልና ሓሲብና ክንገብሮ ዘለና ከም ይመስል ነጊረካ እኮ ሓንጎል ወዲ ሓንጎል ዝበሃል ነገር የለን። መራሕትና ሓሲቦም ዝወድኡልና ስትራቴጂ ኸሎ እንታይ ምሕሳባት ኣተወና ነዛ ዘላ ሽግር ብኒሕ ማለት ብጽፍርኻ ኢኻ ትወፅእ። እዚ ዘበነ ጸፋራት ግና መዓስ ይኸብክዕ? ቶም ሓንጎል ኣለና ዝብሉ ኣደም ምስ ገበሩ ንሕና ከምኦም ኣእምሮ ከም ዘለና ምስ ኣመኑልና ኢና ጽፍርና ንቖረፅ። ጽፍሪ ጥራይ እናረኣኹሞም ዳ እሞ ንናይ ኣእምሮ እዮም ከኣምንሉ ኣይፈለጥከን እምበር ሚሊ ጽፍርና እውን ሓንጎል ኣለዎ እዩ። ሓንጎል ኣብ ርእሲ ጥራይ ዘሎ ጌርካ ኢኻ ትወስዶ ሓቂ ጽፍሪ ዝብለካ ዘለኻ ነቲ ብኢድካ ወይ ኣብ እግርኻ ዝበቁል ጌርካ ጥራይኻ ትወስዶ። ንሕናን ጻዕርናንሲ ብኣእምሮ መራሕትና ተቐለሰ ስለ ዝኾነስ ንሱ ንባዕሉ ኣእምሮ ኣለዎ ማለት እየ። ኣደናጊረክዶ ሚሊ እወ መድንጋር ሲሓመቕካን
ናይ መን ደኣ ክትወስድ